ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘለና። ፈለማ ኣብ ስፖርታዊ ዛዕባ ኣቓልቦ ዓለም ብሓፈሻ፣ ኣቓልቦ ኣህጉር ኣፍሪቃ ብፍላይ፣ ኣቓልቦ ኤርትራና ድማ ብቐንዱ ብሒቱ ንዘሎ ፈጽሚ ዓወታት ውድድር ብሽክለታ ብመንጽር ኣብ ገጻት ጋዜጣታት ውሽጢ ሃገር ዝሰፈረ ትሕዝቶ ክንድህስስ ኢና። ጽቡቕ ምክትታል። ብጋዜጠኛ ዓብደላ መሓመድ ዓሊ ኣብ ዝዳሎ ዓምዲ ኣልርያዳ ናይ ጋዜጣ ኤርትርያ ኣልሓዲሳ፣ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ደረጅኡ እናኾልዐ ብዓወት ይቕጽል ምህላው ተገሊጹ። ቢንያምን ሄኖክን ካልኣይ ደረጃ ሒዞም። ቢንያም ቀጠልያ ማልያ ዓቂቡ፣ ሄኖክ ማልያ ኣንበሳ ዓቐብ ለቢሱ። ኣብ ናይ ሎም ዓመት ቱር ዲ ፍራንስ ብዘመዝግቦ ዘሎ ዓወት ፍሉይ ኣቓልቦ ረኺቡ ዘሎ ኤርትራዊ ተቐዳዳማይ ቢንያም ግርማይ፣ ትማሊ ኣብ ዝተኻየደ 10ይ መድረኽ ካልኣይ ተርታ ሒዙ ውድድሩ ፈጺሙ። ቢንያም ኣብዚ 187.3 ኪሎ ሜተር ዝሽፍን ዝነበረ መድረኽ፣ ኣብ ሰዓት 43.2 ኪሎ ሜተር እናተሓንበበ እዩ ብ4 ሰዓት 20 ደቂቕን 6 ካልኢትን ካልኣይ ደረጃ ብምሓዝ 30 ነጥቢ ሓፊሱ። ብዘይካዚ ቢንያም ኣብ መንጎ እቲ ውድድር ኣብ ዝነበረ ናይ ነጥቢ ቅጽበታዊ ውድድር እውን ራብዓይ ተርታ ብምሓዝ 13 ነጥቢ ክረክብ ክኢሉ እዩ። በዚ ኸኣ ኣብ 10 መድረኻት ብድምር 267 ነጥቢ ብምውህላል ነታ ኣብ ሓምሻይ መድረኽ ዝሓዛ ቀጠልያ ማልያ ክዕቅባ ክኢሉ ኣሎ። ነዛ ናይ ትማሊ መድረኽ ዝተዓወተላ ቤልጅማዊ ጃስፐር ፊሊፕሰን ነጥቡ ናብ 193 ክብ ኣቢሉ ካልኣይ ኮይኑ ይስዕብ ኣሎ። ኣብ ቀጠልያ ማልያ ጆናስ ኣብርሃምሰን ከኣ ብ107 ነጥቢ ኣብ ሳልሳይ ተርታ ተሰሪዑ ኣሎ። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ክለብ ኣስታና ሄኖክ ሙሉብርሃን ትማሊ 9 ሓምለ ኣብ ዝተኻየደት ሳልሰይቲ መድረኽ ዙር ኬንጃይ ሌክ ካልኣይ ኣትዩ። እዛ 202.4 ኪሎ ሜተር ዝሸፈነት መድረኽ፣ ናብ 14ን 16ን ኪሎ ሜተራት ዝንውሓተን ተረርቲ ዓቐበታት ዝሓዘት ፈታኒ መዓልቲ እያ ነይራ። ኣብ መወዳእታ ግና ብጎልጎል እትዛዘም እያ ነይራ። ኢጣልያዊ ተቐዳዳማይ VF ግሩፕ ማኑኤለ ታሮዚ ኸኣ ንሄኖክ ብቕጽበታዊ ውድድር ብምርታዕ ብ4 ሰዓት 59 ደቂቕን 12 ካልኢትን ዕዉት መድረኽ ኮይኑ። በዚ ውጽኢት ብግዜ ማኑኤለ ብ10 ሰዓት 7 ደቂቕን 11 ካልኢትን ይመርሕ ኣሎ። ሄኖክ 12 ካልኢት ድሒሩ ይስዕቦ። ኣብ ናይ ነጥቢ ማልያ 13 መሳልል ዝደየበ ሄኖክ ብ22 ነጥቢ ራብዓይ ተሰሪዑ ኣሎ። 27 ነጥቢ ይመርሕ ማኑኤለ። ኣብ ዕረፍቲ ኣብ ሃገሩ ዝቐነየ ሄኖክ ንማልያ ኣንበሳ ዓቐብ ግና ብ16 ነጥቢ ካብ እስጳኛዊ ማሪዮ ኣፓራቺዮ ተቐቢልዋ ኣሎ። ብጋዜጠኛ ኣደም ኣቡ ሓርሽ ኣብ እትዳሎ ዓምዲ ርያደት ናይ ጋዜጣ ኤርትርያ ሓዳስ፣ ቢንያም ኣዜማ ዓውቲታት ለኣተርቴ። ቢንያም ግርማይ ዝሓለፈ ሰንበት ቀዳማይ ብምውጻእ ናይ ዘረጋገጾ ዓወት ጸብጻብ ኣስፊራ። ጋዜጠኛ ናትናኤል የዕብዮ ቱር ዲ ቢኒ፣ Are you not entertained ብዝብል ፕሮፌሽናል ተቐዳዳማይ ቢንያም ግርማይ ዳግም ንዝጨበጦ ዓወት ኣሞጊሱ። ጋዜጣ ኤርትርያ ኣልሓዲሳ ንዓወታት ቢንያም ግርማይን ሄኖክ ሙሉብርሃንን ዝድህስስ ትሕዝቶ ኣቐሚጣ። ቢንያም ሃትሪክ ሰሪሑ። ቢንያም ኣብ ታሪኽ ቅድድም ብሽክለታ ኣፍሪቃ ፋልማይ ተቐዳዳማይ። ኤርትራዊ ተቐዳዳማይ ኢንተርማርሼ ቢንያም ግርማይ ትማሊ ንመበል 12 መድረኽ ዙር ፈረንሳ ብሰሓቢ ቅጽበታዊ ውድድር ብምዕዋት ሃትሪክ ሰሪሑ። መበል 12 መድረኽ 203.6 ኪሎ ሜተር ዝሸፈነት ኮይና፣ ብዝነበራ ቅርጺ መሬት ነቶም ናይ ሽኳ ተቐዳደምቲ እትምችእ እያ ነይራ። ሰለስተ ነናይ ኣርባዕተ ካታጎሪ ዓቐበታት ግና ነቶም ዓቐብ ኣይሓኽሩን እዮም ዝበሃሉ ናይ ሽኳ ተቐዳደምቲ እውን ዘየሸገራ እየን። ቢንያም ኣብታ ኣብ መበል 110 ኪሎ ሜተር ዝነበረት ናይ ኢንተርሜድየት ቅጽበታዊ ውድድር ሓምሻይ ብምእታው 11 ነጥቢ ከሲቡ እዩ። ኣብ ቀጠልያ ማልያ ድሕሪኡ ዝስዕብ ዘሎ ያስፐር ፊሊፕሰን ከኣ ድሕሪኡ ብምእታው 10 ነጥቢ ወሲዱ። ፋልመይቲ ናይ መድረኽ ዓወት ዙር ፈረንሳ ድሕሪ ምዕዋቱ ርእሰ ተኣማንነቱ ጥርዚ በጺሑ ዘሎ ቢንያም ኣብ እዋን ቅጽበታዊ ውድድር ኣብ ሰዓት 71.6 ኪሎ ሜተር እናተሓንበበ እዩ ቀዲሙ ሕንጻጽ ረጊጹ። ካልኣይ ዝኣተወ ቤልጂማዊ ቫን ኣርት ኣብ ናይ መወዳእታ 100 ሜትሮ ንፍጥነት ቢንያም ክጻወር ፈቲኑ ነይሩ። እንተኾነ ንፍጥነት እዚ ጸሊም ኣልማዝ ዝጻወርን ዝበልጽን ኣይነበረን። ቢንያም ነቶም ቅድሚ ሕጂ ከም ሓያላት እንሪኦምን ዘይትንከፉ ዝመስሉናን ዝነበሩ ኤውሮጳውያን ተቐዳደምቲ በዓል ቫን ኣርት፣ ኣርኑድ ዴማር፣ ፓስካል ኣከርማን፣ ማርክ ካቫንዲሽን ያስፐር ፊሊፕሰንን ካብ ድሕሪት ተበጊሱ ኣላሽ ኣቢሉ እዩ ኣብታ ድሕሪ 24 ዓመታት መዛዘሚት ቦታ መድረኽ ዙር ፈረንሳ ዝኾነት ቪለነቨ ሱር ሎት ዝተባህለት ዓዲ ናይ መድረኽ ዓወት ኣመዝጊቡ። ናይ መወዳእታ መስመር ምስ ረገጸ ድማ ኢዱ ብምልዓል ንስሉሳዊ ዓወት ዝገልጽ ጽምብል ገይሩ። እንተ ካብ ሕጂ ንደሓር እቶም ዝሓየሉ ዝብል ዘረባ ናይቲ እዋን እቲ ዝሓየለ ተቐዳዳማይ ኢልና ብስም እዚ ሓደን ክንዲ ሽሕን ኤርትራዊ ተቐዳዳማይ ቢንያም ግርማይ እንተቐይርናዮ ዘይግባእ ኣይኮነን። ኣብ ውሽጢ 11 መዓልታት ሰለስተ ግዜ ናይ መድረኽ ዓወት ብምምዝጋብ ሃትሪክ ዝሰርሐ ቢንያም ትማሊ ብድምር 61 ነጥቢ ወሲዱ። በዚ ኸኣ ውህሉል ናይ ቀጠልያ ማልያ ነጥቡ ናብ 328 ክብ ኣቢልዎ ኣሎ። ምስ መወዳድርቱ ዘሎ ያስፐር ፊሊፕሰን ዘለዎ ፍልልይ ድማ ናብ 111 ነጥቢ በሪኹ። ዋላ እኳ ብቁጽራዊ ቀመር ኣይረጋገጽ፣ ቢንያም ነዛ ለቢስዋ ዘሎ ቀጠልያ ማልያ ካብ ዝባኑ ከየውረዳ ክውድእ ዘለዎ ተኽእሎ ዝለዓለ እዩ። ቢንያም ትማሊ ሓንሳብ ከም ናይ መድረኽ ዕዉት፣ ሓንሳብ ከኣ ከም ወናኒ ቀጠልያ ማልያ ኮይኑ ኣብ ፖድየም ብምድያቡ ካብ ኩሎም ተቐዳደምቲ ብፍሉይ ክደምቕ ክኢሉ እዩ። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ክለብ ኣስታና ሄኖክ ሙሉብርሃን ትማሊ ኣብ ዝቐጸለ ዙር ኬንጃይ ሌክ መበል 12 ደረጃ ብምእታው ለቢስዋ ዘሎ ቀጠልያ ማልያ ዓቂብዋ። እዚ ክልተ ፕሮ መለክዒ ዘለዎ ውድድር ትማሊ ንሓምሻይ መዓልቲ እዩ ቀጺሉ። 127.2 ኪሎ ሜተር ድማ ሸፊኑ። ኣውስትራልያዊ ተቐዳዳማይ ኣልፊን ዶክኒክ ጀንሰን ፕሎሬት ድማ ብቕጽበታዊ ውድድር ብ2 ሰዓት 58 ደቂቕን 46 ካልኢትን ቀዳማይ ኣትዩ። ሄኖክ ካብዚ ዕዉት ግዜ ከይከሰረ መበል 12 ደረጃ ሒዙ። በዚ ድማ እዚ ወዲ 24 ዓመት መንእሰይ ካብ ራብዐይቲ መድረኽ ዝተቐበላ ቀጠልያ ናብ ነጥቢ ማልያ ብ47 ደጊሙ ለቢስዋ ኣሎ። ኡራጋዊ ጉሌርሞ ሲልቫ ኸኣ ብኽልተ ነጥቢ ድሒሩ ይስዕቦ። ሎሚ ዓመት ናብ ኣስታና ዝተጸንበረ ሄኖክ ኣብ ማልያ ኣንበሳ ዓቐብ ብ23 ነጥቢ መሪሑ ካብ ዘሎ እስጳኛዊ ማሪዮ ኣፓራቺዮ ብኣርባዕተ ነጥቢ ድሒሩ ካልኣይ ኣሎ። ኣብ ናይ ግዜ ውድድር ግና 2 ደቂቕን 26 ካልኢትን ድሒሩ ሓምሻይ ተሰሪዑ ኣሎ። ሎሚ ዓመት ንመበል 23 ግዜኡ ዝካየድ ዘሎ ናይ ቻይና ውድድር ሎሚ ዓርቢ 205.6 ኪሎ ሜተር ብእትሽፍን ሻድሸይቲ መድረኽ ክቕጽል እዩ። ሄኖክ ዓሚ ዕዉት ናይዚ ውድድር ብምዃኑ ብጫ ማልያ ክለብስ እንከሎ፣ ንናይ ነጥቢ ቀጠልያ ማልያ እውን ብምልባስ ድርብ ዓወት ሰኒዱ እዩ ሎሚ ክብሩ ንምዕቃብ ዝቃለስ ዘሎ። ጽቡቕ ዕድል ንቢንያምን ሄኖክን። ዓርቢ ኣብ ዝተዘርግሐት ጋዜጣ ኤርትራ ኣልሓዲሳ፣ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣብ ቱር ዲ ፍራንስ ንመበል ሳልሳይ እዋን ንዝዓተሮ ዓወት ኣንጸባሪቓ። ቢንያም ራብዓይ ኣትዩ፣ ሄኖክ ማልያ ዓቂቡ። ኣርእስቲ ትሕዝቶ ደሃይ ቅድድም ብሽክለታ ኤርትራውያን ተቐዳደምቲ ናይ ቀዳም ጋዜጣ ሓዳስ ኤርትራ እዩ። ቢንያም ግርማይ ቀጠልያ ማልያ ብሰፊሕ ጋግ ኣውሒሱ ዝብል ትሕዝቶ ጋዜጣ ኤርትራ ኣልሓዲሳ ዓምዲ ኣራዳ ኮይኑ ይጸንሓና። ጋዜጠኛ ናትናኤል የዕብዮ፣ ቢኒ at the Tour de France፣ ሓጹር 111 ዓመታት ብ12 መዓልታት ተፈንጢሱ ዝብል ኣስፊሩ ኣሎ። ካብ ጸብጻባት ዓወት ውድድር ብሽክለታ ወጺና ናይ ዝሓለፈ ሰሙን ትሕዝቶ ጋዜጣታትና ክንድህስስ። ብጋዜጠኛ ሱሌማን ኣሕመድ ኣብ እትዳሎ ዓምዲ ጥዕና፣ ሸለል ክንብሎም ዘይብልና ምልክታት ረኽሲ ሳምቡእ ብዝብል፣ ረኽሲ ሳምቡእ ብዓይነቱ ካብ ፈኲስ ክሳብ ኣዝዩ ከቢድ ተባሂሉ ይፈላለ። ረኽሲ ሳምቡእ ኣብ ሓንቲ ወይ ኣብ ክልቲኤን ክፍልታት ናይታ ኣካል ከጋጥም ይኽእል። ሓደ ካብቲ ኣዝዩ ልሙድ ተባሂሉ ዝፍለጥ ረኽሲ ሳምቡእ ኒሞንያ እዩ። ኒሞንያ ነቶም ንኣሽቱ ከረጺታት ኣየር ናይ ሳምቡእ እዩ ዘጥቅዕ። ብዙሕ ግዜ ብተላባዒ ባክተርያ ይስዕብ። ብቫይረስ ወይ ብዕሲ እውን ክላባዕ ይኽእል እዩ። ሓደ ኒሞንያ ዝሓመመ ሰብ ኣብ ጥቓኻ ኮይኑ ብዘይ መሸፈኒ ኣፍ ምስ ዝስዕል ወይ ምስ ዝህንጥስ፣ እቲ ሕማም ናባኻ ክላባዕ ይኽእል። ብተወሳኺ፣ ሳምቡእን ጥቕምታቱ፣ ረኽስታት ሳምቡእን ጠንቅታቶምን፣ ምልክታት ብረኽሲ ሳምቡእ ዝስዕቡ ሕማማትን ኣፈዋውስኦምን፣ መዓስ ናብ ሕክምና ንኸይድ፣ ኣብ ቤት ዝትግበሩ ሜላታት መንብሮ ምክልኻል ረኽሲ ሳምቡእን ብግቡእ ጠቒሱ ይርከብ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ፣ ቅነ ውዳቤታት ሃማመተኤ ዞባ ደቡብ ብውዕዉዕ መንፈስ ተዛዚሙ ኣብ ትሕቲ ዝብል ኣርእስቲ፣ እቲ ንቕሓት ዕጥቅና ውዳበ ሓይልና ኣብ ትሕቲ ዝብል መሪሕ ቴማ፣ ካብ 22 ወርሒ 2 2024 ክሳብ ዕለት 18 ወርሒ 3 2024 ኣብ ንኡሳን ዞባታት እዩ ፈሊሙ። ብደረጃ ዞባ ድማ ካብ ነንኡስ ዞብአን ኣብ ኩሉ ዓይነት ውድድራት ጸብለል ንዝበላ ብምስታፍ ካብ ዕለት 28 ሰነ 2024 ክሳብ ዕለት 2 ሓምለ 2024 ካብ 12 ንኡሳን ዞባታት ዞባ ደቡብን ኮርፖሬሽን ጥሪትን ዘራእትን ሓልሓልን ዝመጹ መንእሰያት ብምስታፍ ብ12 ዓይነታት ውድድራት ብምስራዕ ክካየድ ቀንዩ። ውድድር ቀያሕቲ ዕምባባ፣ ያታዊ ትልሂትን ሙዚቃን፣ ውድድር ዘመናውን ያታውን ጽባቐ፣ ውድድር ግጥሚ፣ ውድድር ድግማ ደርፍታት፣ ዝተፈላለዩ ትምህርታዊ ውድድራት፣ ውድድር ምህዞን ሰንዓን፣ ውድድር ቅብኣ፣ ውድድር ፍሉይ ክእለት፣ ውድድር ምትርጓም ጽሑፋት፣ ሓፈሻዊ ጽባቐ መደብን ስፖርታዊ ውድድራትን ሓቒፉ ክካየድ ዝቐነየ ቅነ ውዳበታት እዩ። ብጋዜጠኛ ኤፍሬም ሃብተጽዮን ኣብ እትዳሎ ዓምዲ ባህልን ስነ ጥበብን ኩሉ ነገር ካብ ምንቅስቓስ ይጅምር ብዝብል ዝሓለፈ 2 ሓምለ 2024 ብሞያ ትልሂት ዝሰልጠኑ 60 መንእሰያት ኣብ ኣዳራሽ ሲነማ ኣስመራ ኣብ ዝተኻየደ መደብ ፍረ ጻምኦም ዝሓፈስሉ ናይ መመረቕታ ዕለት ጸንቢሎም። እዞም ብመምህር ትልሂት ካሕሳይ ገብረሂወት ዝሰልጠኑ ተላሃይቲ እዚኣቶም ናይ ትሽዓቲአን ብሄራትና ኣህጉራውን ሳዕስዒት ዝውክል ን9 ወርሒ ዝኸደ ስልጠና ተኸታቲሎም። ኣብቲ ውጽኢት ትምህርቶም ንተሳተፍቲ ጽምብል ዘቕረብሉ ኣጋጣሚ መምህር ካሕሳይ ኣብ ዝሃቦ ቃል፣ ብዙሓት ካብ ዝሰማምዕሉ ጥበብ ትልሂት ወዲ ሰብ ኣብ ፈላሚ መድረኽ እንከሎ ካብ ዝመሃዞም ጥበባት ኣብ ቅድሚት ይስራዕ። ጅብራን ከሊል ጅብራን ከም ዝበሎ፣ ኩሉ ነገር ካብ ምንቅስቓስ እዩ ዝጅምር። ትልሂት ዝረአ ሙዚቃን ስእልን እዩ። ትልሂት ብኣካል ዝግለጽ ስነ ጽሑፍን ግጥምን ድማ እዩ። ናይ ትልሂት ምንቅስቓስ ከኣ መግለጺ ውሽጣዊ ስምዒት ደቂ ሰብ ኮይኑ ብኣካላዊ ቋንቋ ይንጸባረቕ ኢሉ። ብተወሳኺ ኣብ ዓምዲ ስነ ጥበብ ስለምንታዮም ጸሓፍቲ ዝጽሕፉ፣ ቀባእቲ ዝቐብኡ፣ ተላሃይቲ ዝለሃዩ? ንጹር መልሲ ኣለዎ ዶ? ዝብል ከቢድ ሕቶታት ተላዒሉ ይርከብ። ብጋዜጠኛ ኣገልግሎት ዜና ዞባ ማእከል ዮናታን የዕብዮን ሰኣላይ ሳሙኤል ንጉሰን ቤት ትምህርቲ ስነ ኪነት ሓላይ ሞያ ዝዓጠቐ መንእሰይ ተፍሪ ብዝብል ጸብጻብ ኣብ ትሕዝትኡ ኣብ ዞባ ማእከል ንኡስ ዞባ ገጀረት እትርከብ ቤት ትምህርቲ ስነ ኪነት ሓላይ ሓንቲ ካብተን ፍልጠትን ሞያን ዘቕስማ ዘለዋ ኣብያተ ትምህርቲ እያ። እዛ ቤት ትምህርቲ ብ1996 እያ ተመስሪታ። ኣብዚ ዝሓለፈ ናይ ልዕሊ ርብዒ ዘመን ዕድሚኣ ድማ ብዙሓት ዜጋታት ሞያን ዓቕምን ኣስኒቓ፣ ናብ ህንጸትን ልምዓትን ሃገር ኣወፍያ እያ። እቲ ንዜጋታት ሞያን ክእለትን ናይ ምስናቕ ዕላማ ህዝብን መንግስትን ይቕጽል ስለ ዘሎ ኸኣ፣ እዛ ቤት ትምህርቲ ሕጂ እውን ንመንእሰያት ፍልጠት ኣብ ምዕጣቕ እጃማ እናበርከተት ትስጉም ኣላ። ቤት ትምህርቲ ስነ ኪነት ሓላይ ኣብ ዝሓለፈ ሰሙን ብጽገና ኮምፒውተር ዘምሃረቶም 24 መንእሰያት ግቡእ ስልጠና ድሕሪ ምሃብ ከተመርቖም በቒዓ ኣላ። ኣብቲ ዝተኻየደ ስነ ስርዓት መመረቕታ፣ ርእሰ መምህር ቤት ትምህርቲ ስነ ኪነት ሓላይ መምህር ራጉኤል ተኽለ ኣብ ዘስምዖ ናይ መኽፈቲ ቃል፣ ፈለማ ንወለድን ተመረቕቲ ተማሃሮን እንቋዕ ፍረ ጻማኹም ክትሓፍሱ ኣብቅዓኩም ድሕሪ ምባል፣ ቤት ትምህርቲ ስነ ኪነት ሓላይ ንጹር ራእን ዕላማን ሒዛ ስለ ዝተበገሰት፣ ኣብ ዝሓለፈ ናይ 12 ዓመት ጉዕዞኣ ብኣካዳሚያውን ቴክኒካውን ትምህርቶም ጸብለል ዝበሉ ተማሃሮ እናኾስኮሰት ከተምህርን ከተመርቕን ምጽንሓ ኣብሪሁ። ብጋዜጠኛ ኣስማ ዓብደላ ሳልሕ ኣብ እትዳሎ ዓምዲ ምን ሁና ወሁናክ፣ ዕድለኛ ኣሜሪካዊ ዳይቨር ኣብ ዝወፈረሉ ገዚፍ ኣሰር ስነ ጥንታዊ እንስሳ ክረክብ ከም ዝኸኣለ ተገሊጹ። እዚ ኣሌክስ ሉንበርግ ዝተባህለ ወዲ 29 ዓመት ዳይቨር፣ ካብ ገማግም ባሕሪ ካሊፎርኒያ 145 ኪሎ ሜትር ርሒቑ ኣብ ዘካየዶ ዝነበረ ዳህሳስ፣ ነዚ ናይ ሚልዮናት ዓመታት ዕድመ ከም ዘለዎ ዝጥቀስ ዘሎ ስኒ ጥንታዊ እንስሳ ክረኽቦ ከም ዝኸኣለ ተሓቢሩ። ፈረንሳዊት ፋሽን ዲዛይነር ጋለ ኮንስታንቲኒ ኣብ ቤተ መንግስቲ ፈረንሳ ከም መጋረጃ ዘገልግሉ ዝነበሩ ኣጭርቕቲ ተጠቂማ ዝመሃዘቶ ዲዛይን ጓል ኣንስተይቲ ብ550 ዩሮ ተሸይጡ። ምህዞ ህቡብ ዓይነት ሰላጣ ዝኾነ ብቄሳር ሰላድ ዝፍለጥ መግቢ መበል 100 ዓመት ይጽንብል ዝብሉ ይርከብዎም። ኣብ ሜክሲኮ ብሓደ ኢጣልያዊ ከሻናይ ዝተማህዘ መግቢ ኢጣልያዊ ቄሳር ካርዲኒ ኣብ ሰሜን ኣሜሪካ ድሕሪ ምስዳዱ ነዚ መግቢ ከም ዝመሃዞ እዩ ዝግለጽ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ንስነ ጥበባውን ኣርኪቴክትን ኣቡበከር ኣልሓጅ ሓሰን ዘላሊ ትሕዝቶ ብጋዜጠኛ ጀማል መሓመድ ዓሊ ቀዳማይ ክፋሉ ሰፊሩ ኣሎ። ጋዜጠኛ ማርታ ክብሮም ኣብ ንኡስ ዞባ ጋላ ነፍሒ ኣብ ዓዲ ኮደዱ ቅድሚ 48 ዓመታት ብሃንደበታዊ ድብያ ጸላኢ ብጅግንነት ንዝተሰውኡ ንዝግበር ናይ ዝኽሪ መደብ ዝምልከት ትሕዝቶ ኣስፊራ። ብሱራፌል ተስፋ ብሩኽ ኣብ እትዳሎ ዓምዲ ዳያሪ ሰማይ ፈሲሱ ኣበይ? ኣብ ሰሜናዊ ባሕሪ። ኣስመራ፣ ፍልፍል ሽዕብ ኣስመራ 2012 ብዝብል ትማሊ ምሸት ገዛ ምስ ኣተኹ ኩልና ክብድብድ ኢና ኢልና። እዚ ናይ መንጉዳ ሓደጋ ኣሰንቢድና እዩ። እታ መኪና ኩሉ ሳዕ እናፈራሕናያ መወዳእታኣስ ንሱ ኮይኑ። ነዚኣ ክትብል ጸኒሓ እናተደረርና ናእሚ፣ "ጽባሕ ደኣ ምሳይ ዘይትከይድ?" ትብለኒ። "ናበይ?" እንተበልክዋ፣ "ናብ ፍልፍል። ኣብ ስራሕና ብምኽንያት ሓድሽ ዓመት ድግስ ስለ ዘለና ከም ዘይጥዕመኒ ነጊረያ።" ካብ ትሕዝቶኣ እዩ። ብጋዜጠኛ ሙሉብርሃን ሃብተገብርኤል ኣብ እትዳሎ ዓምዲ ልቦናን ፍልስፍናን ቀመር ህይወት መበል 15 ክፋል ንትሕዝቶ ዝበቅዕ ጥቕስታት ኣገዲሙ፣ ኩላትና ነቲ ቅኑዕ ነገር ክንሰርሕ ኢና ንደሊ። ዋላ ሓደ ሰብ ንግሆ ተንሲኡ "ኣነ ሕማቕ ሰብ ክኸውን እየ ዝደሊ" ዝብል ሰብ የለን። ዋላ እቲ ገበነኛ ዝበሃል ሰብ ነቲ ባህሪኡ ርትዓዊ ክገብሮ እዩ ህርዲግ ዝብል። ነፍሲ ወከፍ ሰብ ጽቡቕ ተግባር ክዓምም ድሌት ከም ዘለዎ ዝገልጽ እንተ ደኣ ኮይኑ፣ ንሕና ጽቡቕ ንገብር ምህላውናን ዘይምህላውናን ብወድዓውነት ብኸመይ ክንፈልጥ ንኽእል? ንሕና ቅኑዓት ምህላውናን ዘይምህላውናን ካልእ መዐቀኒ ክንረክብ ሃሰው ክንብል ኣይግባእን። ባዕልና ኢና ከነረጋግጾ ዘለና። መሰረታዊ ዝኾነ እንምርሓሉ ስነ ምግባራዊ ሕጊ ክህልወና ይግባእ። ይኹን እምበር፣ እዚ እውን እኹል እኮ ኣይኮነን። እቲ ምንታይሲ፣ ኩነታት ቀጻሊ እዮም ዝቀያየሩ። ክንዲ ዝኾነ፣ ውሽጣዊ ስምዒት ናይ ቅኑዕ ነገር ምስራሕ ከይተሓለልና ክንኩስኩስ ይግባእ ዝብል ይርከባ። ኣብ ዓምዲ ጸጋታት ባሕሪ ምስጋና ተስፋይ፣ ኑቕታ ባሕሪ ዳህሳስ ጽባቐን ምስጢርን ባሕሪ፣ ኑቕታ ባሕሪ ማለት ዳይቪንግ፣ ኣብ ትሕቲ ባሕሪ ኣቲኻ ክትድህስስ፣ ክትሰርሕ ወይ ክትዘናጋዕ ከለኻ እዩ። ኣመዓባብላ ኑቕታ ባሕሪ ክንርኢ ከለና፣ ብግሪኻዊ ፈላስፋ ኣሪስቶትል ብኢዱ ዝጸሓፎ ጽሑፍ ከም ዝሕብሮ፣ ብ332 ቅድሚ ልደተ ክርስቶስ፣ ሰራዊት ኣሌክሳንደር ዓቢ ኣብ ደቡባዊ ሊባኖስ ጥንታዊት ከተማ ቴር ማርሳታት ንምጽራግ ይጥቀምሉ ከም ዝነበሩ ይሕበር። ኣብቲ እዋን ዝጥቀምሉ ዝነበሩ ናይ ጥልቀት መሳርሒ ካብ ዕንጸይቲ ዝተሰርሐ ቅርጺ በርሚል ዘለዎ ኮይኑ፣ ተነቆትቲ ኣብ ርእሶምን ላዕለዋይ ክፋል ኣካላቶምን የእትውዎ እሞ፣ እቲ ኣብ ውሽጢ በርሚል ዘሎ ጸቕጢ ኣየር ማይ ከም ዘይኣቱ ይገብሮ። ብድሕርዚ ኣብ ውሽጢ እቲ በርሚል ዝፍጠር ኣየር ዝመልአ ከፋት ቦታ ነቲ ተነቋቲ ኣብ ውሽጢ ባሕሪ ንሓጺር ግዜ ከተንፍስ ክርእን የኽእሎ። ተጠቒሱ ኣሎ። ብነጸረኣብ ኣዛዚ ሳዋ ካብ ንግስነት ቋጣ ክሳብ ናጻ ኤርትራ ብዝብል ብምኽንያት መበል 30 ዓመት ምምስራት ማእከል ስልጠና መንእሰያት ሳዋ ዝቐርብ ዘሎ ኣፈናዊ መጽናዕቲ ጽሑፍ ቀዳማይ ክፋል እዩ። ዓብደላ መሓመድ ዓሊ ዘዳለዎ ዓምዲ ደልኣባብ መበል ካልኣይ ክፋል ትሕዝቶ መርገም ፍርዓናት ቀሪቡ ኣሎ። ብጋዜጠኛ ኣደም ኣቡ ሓርሽ ኣብ ዝዳሎ ዓምዲ ዓማር ንኹነታት ሕርሻ ንኡስ ዞባ ዓዲ ተከሌዛን ዝምልከት ሰፊሕ ሓበሬታ ኣስፊሩ። ጋዜጠኛ መሓመድ እድሪስ ኣብ ዓምዲ ምንስጅል መበል 24 ክፋል ትርጉም መጽሓፍ ዶክተር ኣሕመድ ሓሰን ደሕሊ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ኣቕሪቡ። ብጋዜጠኛ ካልሽም መሓመድ ኣብ ዝዳሎ ዓምዲ ዕንጨረም ተጋዳሊት ጽገወይኒ ገብረስላሰ ኣደ ወንበር ሃማደአ ንኡስ ዞባ ሎጎ ዓንሰባ ብዛዕባ ንጥፈታት ማሕበር ኣመልኪታ ዝሃበቶ መብርሂ ናይ መወዳእታ ክፋሉ ይርከብ። ኣብ ዓምዲ ፍሬካድም ንትካል ጸባን ውጽኢት ጸባን ኣዜብ በጺሕዎ ዝርከብ ምዕባለታትን ኣተኪሩ ዝተዳለወ ሓምሻይ ክፋል ትሕዝቶ ይጸንሓና። ብሕዱግ ሱሌማን ኣብ እትዳሎ ዓምዲ ሸባብ ዶክተር ዑመር ዑስማን ዘይምርድዳእ ንምውጋድ ዘኽእሉ ነጥብታት ብዝርዝር ኣቐሚጥዎም ኣሎ። ዩሱፍ እድሪስ ኣብ ዓምዲ ሕበርበሮ መበል 21 ክፋል ትርጉም መጽሓፍ ያሱነሪ ኣስፊሩ ኣሎ። መሓመድ ዳፍላ ኣብ ዘዳለዎ ዓምዲ ፈንወ ዓዳት ካብ መጽሓፍ ባህልን ወግዕን ትግረ ዝተወስደ ኣብ ቅድም እዋናት ነፍሰ ጾር ምስ ሓረሰት ዕሸል ንምቕባል ዝትግበሩ ዝነበሩ ባህላዊ ወግዕታት ዳህሲሱ። ብጋዜጠኛታት ሳልሕ ጋማን ፋጥና ኣደመን ኣብ እትዳሎ ዓምዲ ነፌት ኣመር ንምህማም ገለ ከተማታት ቻይና ምትሕግጋዝ ተመራመርቲ ቻይናን ጀርመንን ጻውዒት ንምጉዳል ዓለማዊ ዋዒ ዝብሉ ተኣንጊዶም። ዶክተር ፍቕረየሱስ ኣምሃጽዮን ምሕያል መንእሰያት ምሕያል ሕብረተሰብ ብዝብል ኣብ መንእሰያት ዝግበር ወፍርን ዝሃርሞ ዕላማታትን ዘለዎ ኣመታትን ተንቲኑ። ኣብ ዓምዲ Q&A ጋዜጠኛ ሙሴ ኤፍሬም ምስ ደራሲ ተስፋይ ዑቕባይ ዘላሊ ትሕዝቶ ኣስፊሩ። ደራሲ ተስፋይ ዑቕባይ ኣቐዲሙ ከም መቐጸልታ ቀዳመይቲ ልበ ወለዳዊት መጽሓፉ ካቴና ኣብዚ ሕጂ እዋን እዚ ኸኣ ኣብ ሸላ እትብል ልቢ ወለድ ዘርጊሑ ይርከብ። ደራሲ ተስፋይ ዑቕባይ ኣብ ጋዜጣ ሓዳስ ኤርትራ ምድላው ዓምዲ ስፖርት፣ ኣብ መጽሔት ህዝብን ፖሊስን ኣባል ቦርድ ጸሓፍትን ኮይኑ ንነዊሕ ዝሰርሐ ምዃኑ ተጠቒሱ። ጋዜጠኛ ዳህላክ ነጋሲ ኣብ ዓምዲ ፍኖት ኣልኮላዊ መስተ መገላገሊ ዶ መሐከሊ ብዝብል ኣልኮላዊ መስተ ብእተፈላለየ ዓቐንን ትሕዝቶን ዝዳለዉ ዓይነታት መስተ የጠቓልል። እቶም ዝዳለዉ ዓይነታት መስተ ዝተፈላለዩ ኣእካልን ካልእ ውጽኢት ኣትክልትን ተሓዋዊሶም ብዙሕ ናይ ምብኳዕ መስርሓት ምስ ሓለፉ ፍሉይ ሕብሪ፣ ጣዕሚ፣ ሽታን መልክዕን ከም ዝውንኑ ኮይኖም ይቐርቡ። ኣልኮላዊ መስተ ኣገባብ ኣሰራርሕኡን ኣቀራርብኡን ኣብ ግምት ብምእታው ዘመናውን ባህላውን መስተ ተባሂሉ ይከፋፈል። ኣልኮላዊ መስተ ኣብ ኣካላት ደቂ ሰብ ምስ ኣተወ ኣብ ውሽጢ ሒደት ደቓይቕ ማለት ካብ 5 ክሳብ 10 ደቒቕ እንተደንጉየ ኸኣ ካብ 30 ክሳብ 90 ደቒቕ ኣብ ዘሎ ፍልልይ ግዜ ለውጢ ከምጽእ ይጅምር። ኣልኮላዊ መስተ ኣብ ሓንጎል ለውጢ ዘምጽእ ናይ ኢታኖል ወይ ኢታይል ዝበሃል ኣልኮል ትሕዝቶ ዘለዎ ፈሳሲ ምስ ዝኸውን እዩ ዝብል ይርከቦ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ጽኑዕ መብጽዓ ንትግባረ ሕድሪ ሰማእታት፣ ዑደት መንእሰያት ሰራሕተኛታት ዞባ ዓንሰባ፣ ሃማመተኤ ጨንፈር ዞባ ዓንሰባ እውን ነዞም መሪሕ ዕላማታት ኣብ ቅድሚት ብምቕማጥ ታሪኹ ዝፈልጥ፣ ክብርታቱ ዝዕቅብን ሞያዊ ክእለት ዝወነነን መንእሰይ ንምፍራይ ሓያል ጻዕሪ የካይድ ኣሎ። ሃማመተኤ ጨንፈር ዞባ ዓንሰባ መንእሰያት ታሪኽ ሃገሮም ንኽፈልጡ ሓደ ካብቲ ዝጥቀምሉ መንገድታት ብዝተወደበ መልክዕ መንእሰያት ተጠርኒፎም ናብ ታሪኻዊ ቦታታትን ጅግንነት ዝተፈጸመሎም ስፍራታትን ዑደት ከም ዘካይዱ ምግባር እዩ። እንሆ ሎሚ ዓመት እውን ከም መቐጸልታኡ ካብ 22 ክሳብ 25 ሰነ 2024 ናብ ታሪኻዊ ቦታታት ግንባር ሓልሓልን ደጀናቱን 689 መንእሰያት ሰራሕተኛታትን 120 ዕዱማት ኣጋይሽን ዘሳተፈሉ ዑደት ኣካይዱ ይርከብ። ብነጸረኣብ ኣዛዚ ዝተዳለወ ኣፈናዊ መጽናዕታዊ ጽሑፍ ሳዋ ካብ ንግስነት ቋጣ ክሳብ ናጽነት ካልኣይ ክፋል ሰፊሩ ንረኽቦ። ኣብ ዓምዲ ሓሳባት ብሲራክ ክፍለ እትዳሎ መበል 13 ክፋል ሕብረተሰባት ካበይ ናበይ ኣብዚ እቲ ኣገዳሲ ነጥቢ ብዛዕባ ከም ናይ በሽር ዓይነት ገበን ዝፍጽሙ መራሕቲ ዘይኮነስ ብዛዕባ ልኡላውነት ሃገራት እዩ። ሓደ ልኡላዊ ሃገር ኣብ ውሽጢ ሃገሩ ንዝፍጸሙ ገበናት ክሲ ምምስራትን ምፍራድን ምቕጻዕን ሓደ ካብ ቀንዲ ሓላፍነቱ እዩ። ብዘይ ጥርጥር ዑመር ኣልበሽር ኣብ ስልጣን ኣብ ዝነበረሉ ከሲስካ ክትፈርዶ ዘይሕሰብ እዩ። ክርሳዕ ዘይብሉ ግን ዑመር ኣልበሽር ኣብ ስልጣን እንከሎ ቤት ፍርዲ ኣህጉራዊ ገበን እውን ብማዕዶ ክኸሶ እምበር ክሕዞን ክፈርዶን ክቐጽዖን ኣይከኣለን። ኣብ መወዳእታ ንዑመር ኣልበሽር ካብ ስልጣን ዘውረዶ ህዝቢ ሱዳን ባዕሉ እዩ። ብርግጽ ገበኑ እንተተረጋጊጹ ኣብ ሱዳን ክሲ ክምስረተሉን ክፍረድን ክቕጻዕን ግቡእ ኮይኑ ናይ ህዝብን መንግስትን ሱዳን ሓላፍነት እዩ። ጉዳይ ናይ ከም በዓል በሽር ዓይነት መራሕቲ ፈታሕቱ ናይ ግዳም ሓይልታት ዘይኮኑ ሃገራት ባዕለን እየን። ነዚ ንምግባር ከኣ ሃገራት ግቡእ መንግስታዊን ስርዓትን ሓያል ሕብረተሰብን የድልየን ዝብል ኣለዋ። ብጋዜጠኛ ኣስማ ዓብደላ ሳልሕ እትዳሎ ዓምዲ ምን ሁና ወሁናክ ሓደ ጋናዊ ህጻን ዝነኣሰ ቀባኢ ዓለም ክኸውን በቒዑ። ኣብ ደቡብ ኣፍሪቃ ኣቦን ወድን ተሓጋጊዞም ኣብ ሰዓት 480 ኪሎ ሜተር እትሕንበብ ሰብ ኣልቦ ነፋሪት መስሪሖም። ዝርከብዎም ኣገረምቲ ሓበሬታታት ይጸንሑና። ብጋዜጠኛ ሃጅር ሓመድ እትዳሎ ዓምዲ ኣልኡስራ ዝተፈላለዩ መሃርትን ሓበሬታውያንን ስድራ ቤት ጠቀስ ትሕዝቶታት ኣለውዋ። ብጋዜጠኛ ፋጥማ ሓመድ ኣብ ዝዳሎ ዓምዲ መነውዓት ኣብ ፔንሲልቫንያ ኣሜሪካ ሓንቲ ጓል 75 ዓመት ኣደ ናይ ጡብ ካንሰር ሕክምና ኣብ ዝፈጸመትሉ ብዝሓኸኸታ ንእዋኑ ሎተሪ ናይ 5 ሚልዮን ዶላር ተዓዋቲት ክትከውን ምብቃዓ ተገሊጹ። ኮሎኔል እዝራ ወልደ ገብርኤል ዝጸሓፎ ሳዋ ዕቱብ ምርጫ ንውሑስ መጻኢ ዝብል ትሕዝቶ ብኣጋጣሚ መበል 30 ዓመት ምምስራት ሳዋ ቀዳማይ ክፋሉ ሰፊሩ ይርከብ። ብሽም ወንዲ ዖባ ሚካኤል ኣብ ዝዳሎ ዓምዲ ማህደር ጀጋኑ ካልኣይ ክፋል ዕላል ምስ ገዲም ተጋዳላይ ሳልሕ ብርዚ ሰፊሩ ኣሎ። ሓላፊ መዓስከር ጸላኢ ኣብርንጋቃ ወዲ ትካቦ ዝተባህለ ኮማንድስ ኮይኑ ምስ ህዝባዊ ሓይልታት ርክብ ነይርዎ። ንሱ ነቲ ስርሒት ንምዕዋት ድሮ ምስ ዝምልከቶም ሓለፍቲ ቦጦሎኒና ምርድዳእ ገይሩ ስለ ዝነበረ፣ ኣብታ ናይቲ ስንጭሮ ዝተጸጋዕናላ ዘንቢል ዝሓዘት ሓንቲ ሰበይቲ ናብቲ መዓስከር ኣትያ ረኸበቶ። እታ ዘንቢል መግቢ ዝሓዘት ኮይና፣ ኣብ ውሽጢ መግቢ መልእኽቲ ዝተጻሕፋ ወረቐት ነይራ። ወዲ ትካቦ መልእኽቱ ድሕሪ ምቕባሉ፣ ንሰራዊት ብረቶም ኣጸጊዖም ስፖርት ክገብሩ ትእዛዝ ኣመሓላሊፉ። ኣነ ነዛ ሰበይቲ ከፋንዋ እየ ኢሉ ብረቱ ፈቲሑ ኣብታ ዘንቢል ኣእትዩ ካብታ መዓስከር ወጸ ዝብል ይርከቦ። ቀጺሉ ስእላዊ መግለጺ ሳዋ ቅድሚ 30 ዓመት፣ ዲዛይን ብትእዛዝ ኣብርሃ፣ ስእሊ ኣርካይቭ ጨንፈር ስእሊ። ብነጸረኣብ ኣዛዚ ዝተዳለወ ኣፈናዊ መጽናዕታዊ ጽሑፍ ሳዋ ካብ ንግስነት ቋጣ ክሳብ ናጽነት ሳልሳይ ክፋሉ ይጸንሓና። ብጋዜጠኛ ጀማል መሓመድ ዓሊ ኣብ እትዳሎ ዓምዲ ወቕፋ ፈንያ፣ ብደረጃ ዓለም ኣብ ዝተፈላለዩ ባህላዊ ንጥፈታት ንዝተሰለሙ ዕዉታት ዝምልከት ትሕዝቶ ኣስፊራ ትርከብ። ጋዜጠኛ ጃዕፈር መሓሙድ ኣሕመድ ብግርማይ በርሀ ኣብ ድምጺ ሓፋሽ ኤርትራ ናይ ዝቐረበ ክብሪ ባጤራ ናቕፋን ተጠቀምቱ ዝስከምዎ ሓላፍነትን ዝምልከት ትሕዝቶ ትርጉም ኣስፊሩ ኣሎ። ብማሕሙድ ዓብደላ ኣቡ ኪፋሕ ኣብ እትዳሎ ዓምዲ ኣልሸባብያት ብምኽንያት መበል 30 ዓመት ምምስራት ሳዋ ንሳዋን ተልእኾኣን ዝድህስስ ትሕዝቶ ሰፊሩ። ኣባል ሚኒስትሪ ሃገራዊ ልምዓት ነማርያም ዮሃንስ ዘዳለዎ ዳግመ ምህዞ ልምዓት ኣፍሪቃ ዝብል ትሕዝቶ መቐጸልታ ቀሪቡ ኣሎ። ኣብ ዘበነ ዋሕዚ ረድኤት 1970ታትን 1980ታትን ዝያዳ ኣቓልቦ ናብ ድኻታት፣ ድርብ ቁጠባ ማለት ኣብ ሓደ ሃገር ክልተ ኣዝዮም ዝተፈላለዩ ጽላታት ምስ ዝተፈላለየ ደረጃ ምዕባለ ቴክኖሎጂን ኣፍራይነትን ዘለዎም ንምእራም ዝዓለመ እኳ እንተነበረ፣ ኣፍሪቃ ብሰንኪ ፖለቲካዊ ዕግርግር፣ ቀቢላዊ ግጭታት፣ ኲናት፣ ዘይቅርዑይ ምሕደራን ብልሽውናን እቲ ዕድል እንደገና ኣምለጣ። ድሕሪኡ ምእታው ናብ 1990ታት ኮነ። ምብቃዕ ዝሑል ኲናት፣ ምስግጋር ናብ ዘመናዊ ፖለቲካን ቁጠባዊ ክፉትነትን ዓውለማን። እቲ ንኣፍሪቃ ዕድል ክኸውን ዝኽእል ዝነበረ ድማ ንኣፍሪቃ ብድሆ ኮይኑ ደኣ ቀረባ። ቁመና እተን ሃገራት ነቲ ዝገጥመን ብድሆ ዝምልስ ኣይነበረን። ነቲ ዝቀያየር ዝነበረ ዓለም ምርዓም ከቢድ እዩ ነይሩ። ምናልባት እቲ ውድቀት ኢንዱስትርያውነት ኣብ ትሕቲ ዓውለማ ብምልኣት ካብ ዘይምጭባጥ ዝነቐለ ክኸውን ይኽእል። ኮሎኔል እዝራ ወልደገብርኤል ዝጸሓፎ ሳዋ ዕቱብ ምርጫ ንውሑስ መጻኢ ዝብል ትሕዝቶ ብኣጋጣሚ መበል 30 ዓመት ምምስራት ሳዋ ካልኣይ ክፋሉ ቀሪቡ። ኣብ ዓምዲ ሸባብ ንኡስ ዓምዲ ሓሳባት ክብርታት ክብረት የምጽኡ፣ ዕዮ ፈጻሚ ራእይ፣ መንነት ቅዱስ ቀይዲ፣ ሃበኒ ህበ ይገብር፣ ኣይፋል ንጽግዕተኛነት ዝብሉ ዛዕባታት ተዳህሲሶም ኣለዉ። ኣብ ዓምዲ ፍረ ጻዕሪ ብፊልማዊት መዓሾ ዝተዳለወ ንኣገደስቲ ምኽርታት ብዛዕባ ኣተሓሕዛ ከብቲ ብዝምልከት ኣብ ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ላዕለዋይ ክኢላ ምርመራ ስጋን ጸባን ኣቶ ጸጋይ ገብረማርያም ተወኪሳ ዝተዳለወ ጽሑፍ ቀሪቡ ኣሎ። ብያዕቆብ መርሃዊ ጃክ ኣብ እትዳሎ ዓምዲ ተርሙማ ዝተፈላለዩ ንህጻናት ኣዘናጋዕትን መሃርትን ትሕዝቶታት መበል 21 ክፋል ጽውጽዋይ ብጻዕርኻ ምንባር ናይ ሓባር ስራሕ ንናይ ሓባር ዓወት ሰፊሮም ይርከቡ። ጋዜጠኛ ኣብርሃም ዘርአ ወዲ ሃለቃ ዝኽሪ ደርፍታት ሳዋ ኣብ ቅንያት ሳዋ ብዝብል ሰፊሕ ትሕዝቶ፣ ሰጊረ ኣኽራናት ንድሕሪት ገዲፈት ሕማቕ ልምድታት ግቡአይ ክፍጽም ለበዋ ሰማእታት ክትልምልም ዝነቐጸት መሬት። ሳዋ፣ ሳዋ፣ ሳዋ። ድሉዋት ክንከውን ሃገራዊ ክተት ካብ ወራር ከነድሕና ኣብ ጽንኩር ኩነታት ከም መርኣያ ኮይና ንቐጻሊ ዙርያታት ግቡእናዩ መንእሰይ ሃገራዊ ኣገልግሎት። እቲ ታሪኽ ጅግንነት ናብ ውሉድ ክሓልፍ ኣብ ጻውዒት ሃገር ኩሉ ዜጋ ብጻዕርና ንህነጽ ምዕብልቲ ኤርትራ። ቀሲና ተንበርብል ክብርቲ ባንዴራ ዝብል ገለ ካብ ትሕዝቶ እዩ። ስእላዊ መግለጺ ሳዋ ሎሚ ድሕሪ 30 ዓመት፣ ዲዛይን ብትእዛዝ ኣብርሃ፣ ስእሊ ኣርካይቭ ጨንፈር ስእሊ። ጋዜጠኛ ሱሌማን መሓመድ ሰዓድ ኣብ ዞባ ጋሽ ባርካ ንዝካየድ ንጥፈታት ምዕቃብ ሓመድን ማይን ዝምልከት ትሕዝቶ ምስ ሓላፊ ጨንፈር ምዕቃብ ሓመድን ማይን እቲ ዞባ ኢንጂነር ዳንኤል ፍረዝጊ ናይ ዝገበሮ ቃለ መሕተት ትሕዝቶ ኣስፊሩ። ብጋዜጠኛ ማሕሙድ ዓብደላ ኣቡ ኪፋሕ ኣብ ዝዳሎ ዓምዲ ዝርዓዊ እቕትሳድ ንመፍረ ግመል ኣብ ኤርትራ ዝድህስስ ይርከቦ። ብጋዜጠኛ ሃጀር ሓመድ ኣብ እትዳሎ ዓምዲ ውሓት ኣልጢፍል ዝተፈላለዩ ንህጻናት ዘዘናግዑን ዝምህሩን ትሕዝቶታት ኣስፊራ ኣላ። ኣብ ዓምዲ ኣሰርዋ ኣልባሕርያ ማሕሙድ እድሪስ ዝተርጎሞ ትሕዝቶ ተፈጥሮኣዊ ጽባቐ ደሴት ኡም ሙከይማን ሰፊሩ ንረኽቦ። ብጋዜጠኛ ሃዋ ሱሌማን ኣብ ዝዳሎ ዓምዲ ተቓሪር ካልኣይ ክፋል ትሕዝቶ ተፈጥሮኣዊ ኣገባብ ምቁጽጻር ኮለስትሮል ቀሪቡ ኣሎ። ኣብ ዓምዲ Letters to the Editor ናይ ጋዜጣ ኤርትራ ፕሮፋይል ትእምርቲ ሓድነትን ጽንዓትን ሳዋ ብዝብል ንኣመሰራርታ ዕላማታት በብእዋኑ ዝተረጋገጹ ምዕባለታትን ሳዋን ዝድህስስ ትሕዝቶ ሰፊሩ ኣሎ። ጋዜጠኛ ሶና ብርሃነ ንፍሉይነት ወርሒ ሓምለ ኣብ ኤርትራዊ ያታዊ ሕርሻዊ መንብሮ ዝድህስስ ካብ መጽሓፍ በረኸት ኣማረ ካብ ጥሪ ናብ ጥሪ ዝተተርጎመ ትሕዝቶ ኣቕሪባ ኣላ። ኣብ ዓምዲ ስፖትላይት ዶክተር ፍቕረየሱስ ኣምሃጽዮን ሃማደአ ኣብ መርሓ ጎደና ማዕርነትን ብቕዓትን ዘረጋግጹ ዓወታት ዝድህስስ ትሕዝቶ ኣስፊሩ ኣሎ። ጋዜጠኛ ኢዮቤል ጸጋሃንስ ኣብ ዓምዲ Q&A ኣብ ቤት ትምህርቲ ዋርሳይ ይከኣሎ ከም ክኢላታት ኣማኸርቲ ተዋፊሮም ዝርከቡ ተመስገን እያሱ፣ ሮዳስ ተኽለን ዳንኤል ተኽለገርግሽን ብፍላይ ንጽሙማን ዓይነ ስውራን ኣብ ርክብ ወይ ምብህሃል ምስ ካልኦት ዝጠቕሞም ሜላ ምብህሃል ከም ዝመሃዙ ኣስፊሩ። እዚ ምህዞ እዚ ህዋሳዊ ምምዝባል ዘለዎም ስንኩላን ንሓድሕዶም ንኽበሃሃሉ ዓቢ በሪ ዘርሓወ ምዃኑ ተገሊጹ ኣሎ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙ ኣሎ። ሰላም።